ሰላም ክቡራት ተኸታተልቲ ዳስና ኤክስትራ፣ ብደረጃ ዓለም ኣጋጢሞም ካብ ዘለዉ ዜናታት ሕጂ እውን ከምቲ ልሙድ እቲ ዝበዝሐ ሸፈነ ረኺቡ ዘሎ ዛዕባታት ክንርኢ ኮይና፣ ኣብዛ ቻነል ከኣ ናይ ወትሪ ተኸታተልቲ እዋናዊ ዜናታት ዓለምን ካሊእ መሃሪ መደባትን ንምዃን ሳብስክራይብ ክትገብሩ ንዕድመኩም። እዚ ዓመት እዚኣ ካብ እትጅምር ኣትሒዙ ንዓለምና ከናውጽ ዝጀመረ ሕማም ኮሮና ሕጂ እውን ብሓያል መልክዕ ብደረጃ ዓለም ይላባዓሉ ኣብ ዘሎ ግዜ፣ ኣብ ብዙሓት ሃገራት ኤውሮጳ ብዝሒ ሕሙማት እንዳዛየደ፣ ከምኡ ድማ ቁጽሪ ህይወቶም ዝስእኑ እንዳነሃረ ይመጽእ ብምህላው፣ ነዚ ንምዕጋት ድሮ ገለ ሃገራት ስጉምታት ክወስዳ እየን ተራእየን ዘለዋ። ከምቲ ኣብ ዝሓለፈ ዜናታት ገሊጽናዮ ዝነበርና ድማ፣ ሃገራት ፈረንሳን ጀርመንን ነዚ ሕማም ንምቁጽጻር ሓንቲአን ማለት ፈረንሳ ኣብ ሙሉእ ምዕጻው፣ ጀርመን ድማ ኣብ ከፊላዊ ምዕጻው ክኣትዋ ከም ዝወሰና እዩ ተፈሊጡ። ሕጂ ይወጽእ ዘሎ ዜናታት ከም ዝሕብሮ ከኣ፣ ሃገረ እንግሊዝ እውን ንፈረንሳ ተኸቲላ ነዚ ለበዳዊ ሕማም ንምቁጽጻር ኣብ ምዕጻው ክትኣቱ ወሲና ከም ዘላ ተፈሊጡ። ነዚ ጉዳይ ኣመልኪቱ ከኣ ቀዳማይ ሚኒስተር እታ ሃገር ዝኾነ ቦሪስ ጆንሰን ኣብ ዝሃቦ መግለጺ፣ እታ ሃገር ሕጂ ኣብ ምዕጻው ኣትያ ነቲ ሕማም ካብቲ ዘለዎ ናህሪ እንድሕር ኣጉዲላቶ፣ ኣብቲ ዝመጽእ ወርሒ 12 ዘሎ ናይ ክሪስማስን ሓድሽ ዓመትን በዓላት ስድራ ቤታት ክተኣኻኸቡ፣ ከምኡ ድማ ብሓባር ተሓጒሶም ነቲ በዓላት ከሕልፍዎ ክኽእሉ እዮም ክብል፣ እታ ሃገር ነቲ ዘሎ ብዝሒ ምልባዕ ናይቲ ሕማም ክትቆጻጸር ትፍትን ከም ዘላ ኣፍሊጡ። ብመሰረት እዚ ሓድሽ ውሳነ ከኣ፣ ኣብያተ መስተ፣ እንዳ ለይታዊ ትልሂትን ጂምን መሰረታዊ ዘይኮነ ኣቑሑ ዝሸጡ ድኳናትን ክዕጸዉ እዮም ተባሂሎም ዘለዉ። እዚ ይኹን እምበር፣ ኣብያተ ትምህርትን ኮሌጃትን ኣይክዕጸዉን እዮም። እዚ ክሳብ 2 ታሕሳስ ክጸንሕ እዩ ዝበሃል ዘሎ ናይ ምዕጻው ውሳነ ከኣ፣ ከም ትጽቢት ሚኒስትሪ ጥዕና እታ ሃገር እንድሕር ኮይኑ፣ ነቲ ዘሎ ናህሪ ናይ ሕሙማት ቁጽሪ ገዲሉ፣ እታ ሃገር ዳግማይ ኣብ እትኽፈተሉ ግዜ ቀስ ብቐስ ናብ ንቡር ክትምለስ እዩ ትጽቢት ዘሎ። ብጀካ እንግሊዝ እውን ነዚ ናይ ምዕጻው ውሳነታት ብዙሓት ሃገራት ኤውሮጳ እየን ኣብ ግብሪ ከውዕልኦ ዝረኣያ ዘለዋ። እታ ኣብ መዓልቲ ክሳብ 6,000 ሰባት በቲ ሕማም ዝልከፍዋ ዘለዉ ኣውስትርያ፣ ነዚ ሕማም ንምቁጽጻር ከፊላዊ ዝበለቶ ምዕጻው ክትገብር ወሲና ዘላ ኮይና፣ ካብ ሰዓት 8 ናይ ምሸት ክሳብ ሰዓት 6 ናይ ንግሆ ከኣ ኣብያተ መግብን መስተን፣ ከምኡ ድማ ህዝቢ ብዝሒ ዝእከብሉ ህዝባዊ ቦታታት ክዕጸያ ወሲና ትርከብ። እታ ኣብ መዓልቲ ክሳብ 4,000 ሰባት በቲ ሕማም ዝተሓዝዋ ዘለዉ ሃገረ ፖርቱጋል ድማ ዳርጋ 70 ሚእታዊት ናይታ ሃገር ክትዓጹ ወሲና ዘላ ኮይና፣ ህዝቢ ከኣ እንትርፎ ኣብ ገዛ ኮይንካ ክስራሕ ዘይክእል ስራሕ እንድሕር ኣለዎ ወይ ድማ ኣስቤዛ ከምጽእ እንተዘይኮይኑ ካብ ገዝኡ ከይወጽእ እያ ሓቢራ ዘላ። በዚ ከኣ ብዙሓት ሃገራት ኤውሮጳ ነቲ ኣብ መጀመርታ እዚ ሕማም ክመጽእ እንከሎ ወሲደንኦ ዝነበራ ናይ ምዕጻው ስጉምታት ተመሊሰን፣ ነዛ ወርሒ እዚኣ ገሊአን ኣብ ፍጹም ምዕጻው፣ ገሊአን ከኣ ኣብ ከፊላዊ ምዕጻው ክኣትዋ እየን ወሲነን ዝርከባ። ከም ዝፍለጥ ኮሮና ብደረጃ ዓለም ኣብዚ እዋን 46 ሚልዮን ሰባት ሒዙ ዘሎ ኮይኑ፣ ክሳብ ሕጂ ከኣ እቶም 31 ሚልዮን ሓውዮም፣ ካልኦት 1.2 ሚልዮን ዝበጽሑ ከኣ ህይወቶም ስኢኖም እዮም ዘለዉ። ኣብዚ ዝሓለፈ ቀረባ መዓልታት ኣብ ሃገረ ፈረንሳ ኣብ ሓንቲ ኒስ እትበሃል ከተማ ኣብ ሓደ ካቶሊካዊ ቤተ ክርስቲያን ዝነበሩ ጸለይትን ኣገልገልትን ግብረ ሽበራዊ ዝኾነ ናይ ካራ መጥቃዕቲ ድሕሪ ምፍጻሙ፣ ሕጂ እውን ኣብ ፈረንሳ ኣብ ሓንቲ ሊዮን እትበሃል ከተማ ክሳብ ሕጂ ምኽንያቱ ዘይተነጸረ ዘሎ ናይ ጥይት መጥቃዕቲ ኣጋጢሙ ከም ዘሎ ተፈሊጡ። እዚ ኣብ ልዕሊ ሓደ ግሪኻዊ ናይ ኦርቶዶክስ ቤተ ክርስቲያን ቀሺ ወሪዱ ዘሎ መጥቃዕቲ ክሳብ ሕጂ እቲ ምኽንያት እንታይ እዩ፣ እቲ ኣጥቃዓይከ ካብ ምንታይ ተበጊሱ እዩ ነዚ መጥቃዕቲ ፈጺሙ ኣይተፈልጠን እዩ ዘሎ። እዚ ኒኮላስ ዝበሃል ናይ ሓንቲ ናይ ኦርቶዶክስ ቤተ ክርስቲያን ቀሺ ሰዓት 4 ናይ ድሕሪ ቀትሪ ነታ ቤተ ክርስቲያን ይዓጽወሉ ኣብ ዝነበረ ግዜ፣ እቲ ኣጥቃዓይ ክልተ ጥይት ተኲሱ ኣብ ከባቢ ከብዱ ብኸቢድ ሃሪምዎ ከም ዝሃደመን፣ እቲ ቀሺ ከኣ ኣብዚ እዋን ኣብ ሕክምና ኣብ ሕማቕ ኩነታት ከም ዘሎ እዩ ተፈሊጡ። ብድሕሪ እቲ መጥቃዕቲ ዝወጸ ሓበሬታ ከም ዝገልጾ ከኣ፣ ፖሊስ እታ ከተማ ነቲ መጥቃዕቲ ዝፈጸመ እዚ እዩ ዝበልዎ ውልቀ ሰብ ኣብ ትሕቲ ቀይዲ የእትዮሞ ዘለዉ ኮይኖም፣ ኣብቲ ትሕቲ ቀይዲ ይኣትወሉ ዝነበረ ግዜ ከኣ ኣብ ኢዱ ዝኾነ ዕጥቂ ከም ዘይነበሮ እዮም ገሊጾም። እቲ ኣብ ትሕቲ ቀይዲ ዝኣተወ ውልቀ ሰብ ከኣ መርመራ ይግበረሉ ዘሎ ኮይኑ፣ ክሳብ ሕጂ ግና መንነቱ ይኹን ዕላምኡ ኣይተፈልጠን እዩ ዘሎ። እዚ ከምዚ ኢሉ እንከሎ ድማ፣ ኣብ ካናዳ ኣብታ ብብዝሒ ተዛረብቲ ቋንቋ ፈረንሳ ዘለዋ ኪዌክ እትበሃል ካናዳዊት ከተማ፣ ሓደ ኣብ ናይ 20ታት ዕድመ ዝርከብ ክሳብ ሕጂ መንነቱ ዘይተፈልጠ ዘሎ መንእሰይ፣ ነቲ ኣብ ማእከላይ ዘመን ዝኽደን ዝነበረ ናይ ቀደም ኣከዳድና ተኸዲኑ እንዳጎየየ ንዝረኸቦ ሰብ የጥቅዕ ኣብ ዝነበረሉ እዋን ክሳብ ኣብ ትሕቲ ቀይዲ ዝውዕል ፖሊስ እታ ከተማ ሰባት ካብ ገዝኦም ከይወጹ እዩ ሓቢሩ ጸኒሑ። እቲ ክሳብ ሕጂ መን እዩ፣ ንምንታይ ከ ከምኡ ገይሩ ዘይተፈልጠ ዘሎ መንእሰይ ምዃኑ ጥራይ ተረጋጊጹ ዘሎ ኣጥቃዒ፣ በቲ ሒዝዎ ዝነበረ ካራ ክልተ ሰባት ቀቲሉ፣ ኣብ ልዕሊ ሓሙሽተ ካልኦት ከኣ መጉዳእቲ ምስ ኣውረደ እዩ ኣብ ትሕቲ ቀይዲ ኣትዩ። ከምቲ ኣቐዲሙ ዝተገልጸ ከኣ፣ ኣባላት ፖሊስ ነቲ ኣብ 20ታት ዕድመ ዝርከብ ኣጥቃዓይ ኣብ ትሕቲ ቀይዲ እኳ የእትዮሞ እንተሃለዉ፣ መንነቱ ከምኡ ድማ ምኽንያት ከምኡ መግበሪኡ ክሳብ ሕጂ ኣይሓበሩን እዮም ዘለዉ። ኣብ ሃገረ ሕቡራት መንግስታት ኣሜሪካ ዘሎ ፖለቲካዊ ኩነታት ተኸቲሉ ኣብዚ እዋን ኣብ ታሪኽ እታ ሃገር ቅድሚ ሕጂ ተበጺሑ ብዘይፈልጥ ብዝሒ ክብረ ወሰን ብዝሰበረ መልክዕ ብዙሓት ዜጋታት ናይታ ሃገር ዜግነቶም ይገድፉ ከም ዘለዉ ተገሊጹ። እዚ ሕጂ ወጺኡ ዘሎ ሓድሽ መጽናዕቲ ከም ዝሕብሮ ከኣ ኣብዚ ዓመት ጥራይ ኣብ መጀመርታ ሽዱሽተ ወርሒ ኣስታት 5800 ኣሜሪካውያን ናይ ኣሜሪካ ዜግነቶም ብገዛእ ፍቓዶም ገዲፎም ፓስፖርቶም ከም ዘረከቡ ክሕበር እንከሎ፣ እቲ ብዝሒ ከኣ ካብቲ ዝሓለፈ ዓመት ዝነበረ ኣብ መጀመርታ ሽዱሽተ ወርሒ ክሳብ 2702 ዝበጽሕ ብዝሒ ዜግነቶም ዘረከቡ ኣሜሪካውያን ዕጽፊ ኮይኑ እዩ ዘሎ። ከም መግለጺ እቲ ሕጂ ወጺኡ ዘሎ መጽናዕቲ ከኣ መብዛሕትኦም እዞም ሕጂ ናይ ኣሜሪካ ዜግነቶም ገዲፎም ኣብቲ ዝነብሩሉ ዘለዉ ሃገር ንዘለኣለም ክነብሩ ዝወሰኑ ውልቀ ሰባት ነዚ ውሳነ ክወስዱ ዝደረኾም ምኽንያታት ብዙሕ እኳ እንተኾነ፣ እቲ ሕጂ ኣብታ ሃገር ዘሎ ፖለቲካዊ ኩነታት ከምኡ ድማ ናይታ ሃገር ናይ ቀረጽ ሕግታት ቀንዲ ምኽንያት ከም ዝኾነ እዩ ዝግለጽ። ከም ዝፍለጥ ዝኾነ ናይ ሕቡራት መንግስታት ኣሜሪካ ዜግነት ዘለዎ ውልቀ ሰብ ዋላ እውን ኣብታ ሃገር ዘይቅመጥ ኣብ ካልእ ሃገር ዝቕመጥ ይኹን ዓመታዊ እቶቱ ናብ መንግስቲ ከቕርብ እዩ ዝግደድ። ነዚ መስርሕ ንምስላጥ ከኣ ኣማኢት ዶላራት ትኸፍል ብምዃንካ ብዙሓት ወገናት ነዚ ዜግነት ናይ ምግዳፍ ውሳነ ከም ዝወስዱ እዩ ተገሊጹ ዘሎ። ዝኾነ ኣሜሪካዊ ዜግነቱ ክገድፍ ምስ ዝደሊ ኣብቲ ዝነብረሉ ዓዲ ብኣካል ናብ ኤምባሲ እታ ሃገር ከይዱ ሕቶ ከቕርብ ዝግደድ ኮይኑ፣ እቲ ዘቕርቦ ናይ ዜግነቱ ምግዳፍ ሕቶ ከኣ ምስ ተሳለጠሉ ኣስታት 2350 ዶላር ክኸፍል እዩ ዝግደድ። ኣብ ሃገር ህንዲ ክልተ ሰረቕቲ ንሓደ ሓኪም ኣታሊሎም ገንዘብ ወሲዶምሉ ዘለዉ ሜላ ኣገራሚ ኮይኑ ብደረጃ ዓለም ኣብ ዝተፈላለያ ማዕከናት ዜና ክቃላሕ እዩ ዝረአ ዘሎ። እዞም ክልተ ሰረቕቲ ንሓደ ብርክት ዝበለ ገንዘብ ከም ዘለዎ ዝፈለጡ ሓኪም ነታ ኣብ ናይ ሆሊውድ ፊልም ኣላዲን እትረአ ፍሉይ ተኣምራት እትገብር በራድ ብኣካል ኣላ ምሳና ብምባል ንዕኡ ሃብትን ጥዕናን ክተምጻሎ ምዃና የእሚኖም እዮም ነቲ ሓኪም ከም ዝገዝኣ ዝገበርዎ። እቲ ሓኪም ከኣ ናይታ በራድ ዛንታ ካብኦም ምስ ሰምዐ ቀስ ብቐስ እቲ ነገር ሓቂ መሲልዎ ኣብ ዋጋ ዕዳጋ ክኣቱ እዩ ጀሚሩ። ኣብ መጀመርያ 200,000 ዶላር ክፈለና ይብልዎ እኳ እንተነበሩ፣ ድሕሪ ክንደይ ውረድ ደይብ ግና ናብ 41,000 ዶላር ብምውራድ ነታ በራድ ዋንነቱ እዩ ገይርዋ። እቶም ሰረቕቲ ምስ ከዱ ግና እታ በራድ ዝኾነ ዘይትገብር፣ ከምቲ ኣብ ፊልም ዝርእዮ ዝኾነ ተኣምራት ከም ዘይተምጽእ ምስ ፈለጠ ንፖሊስ ሓቢሩ እዩ ነቶም ሰረቕቲ ኣብ ትሕቲ ቀይዲ ከም ዝኣትዉ ገይሩ ዘሎ። እዚ ሕጂ ዛንትኡ ኣገራሚ ኮይኑ ዘሎ 41,000 ዶላር ዝተታለለ ሓኪም ነቲ ጉዳይ ኣልዒሉ ኣብ ዝሃቦ መግለጺ፣ ንሶም ነታ በራድ ሒዞም ሓዲኦም ናይ ዓላዲን ክዳን ዝመሳሰል ተኸዲኑ ከም ዘሽክዕዎን፣ ደሓር ግና እቲ ኣብኡ ዝነበረ ዓላዲን ዘይኮነ ሓዲኦም ከምቲ ኣብ ፊልም ዝረአ ተኸዲኑ ብምምጻእ ከም ዘታለልዎ እዩ ተዛሪቡ። ኣብ ርሑቕ ደቡባዊ ምብራቕ ኤስያ እትርከብ ሃገረ ፊሊፒንስ ኣብዚ ዓመት እቲ ዝሓየለ ተባሂሉ ብዘሎ ህቦብላዊ ዝናብ ተጠቒዓ ከም ዘላ ተገሊጹ። እዚ ጎኒ ዝብል ሽም ተዋሂብዎ ኣብ ሰዓት 225 ኪሎ ሜተር እንዳተሓንበበ ኣብ ልዕሊ ሰብን ንብረትን ጉድኣት ዘውርድ ዘሎ ህቦብላ ክሳብ ሕጂ ህይወት ኣርባዕተ ሰባት ወሲዱ ከም ዘሎን ብዓሰርተታት ዝቑጸሩ ገዛውቲ ከኣ ዓንዩ ከም ዘሎ ተገሊጹ። ፊሊፒንስ ድሕሪ እቲ ኣብ ዓመተ 2013 ዘጋጠማ ህይወት 6,000 ሰባት ዝወሰደ ህቦብላ ህየያን፣ እዚ ሕጂ ኣጋጢሙ ዘሎ ህቦብላ ጎኒ ዝሓየለ ኮይኑ፣ ሓንቲ 70,000 ዜጋታት ዝቕመጡላ ቪራክ እትበሃል ንእሽተይ ከተማ ከኣ፣ እዚ ህቦብላ ካብ ዝጅምር ኩሉ መራኸቢታታ ተቋሪጹ ብምህላዉ፣ እታ ከተማ ካብታ ሃገር ተገሊላ ኣብ ትሕቲ እዚ ህቦብላ ኣብ ከቢድ ኩነታት ከም ዘላ ተገሊጹ። እዚ ዓመታዊ ብብዙሓት ከቢድን ፈኲስን ዓይነት ህቦብላ እትውቃዕ ፊሊፒንስ፣ ዋላ እውን ንዝመጸ ህቦብላ ዝበዝሕ ግዜ ድልውቲ ኮይና እንተጸንሐት፣ ከምዚ ሕጂ ዘሎ ከቢድ ህቦብላዊ ዝናብ ምስ ዝመጽእ ግና ህይወት ብዙሓት ክጠፍእ እዩ ዝረአ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።